ሰላም ሰላም ክቡራት ተኸታተልቲ ሴዶ ኢንተርቴይመንት፣ ሎማዓንቲ ኣብ መደብ ሕብርታትና ሓደ ዕዱም ጋሻ ሒዘልኩም መፅየ ኣለኹ። ናይ ኣይተኻእለን ትብል ጣዕመ ዜማ ብተስፋኣለም ኣረፋይነ ቆርጫጭ ዝተደርፈት ግጥሚ ዝሰርሓ ሽሻይ ሽመንዲ ኣብ ስቱድዮ ምሳና ኣሎ። ሰናይ ምክትታል። ፍቕረይ ዝበሃለይሲ መትሓዝሲ እንከሎ ገለለ ዋው ገለይ ጨቕጨቕ ዘፍትወሉ። ዝስማዓኒዩ ቃንዛኺ ፈልጦ እንዴ ጸሎትኪ ኣነ ኣነ ምስ ንብዓት ምስ እህታይ ዋላ እናርኣኽኒ ዳር ትርኢተይ። ስደት ሕሱም ተላለዮ ካብ ወረደስ ናተይለዮ ለሚደዮ ለሚደዮ ዕድለዩ ኢለስ ክኢለዮ። ኣይንስኽን ኣይንስኽን ሰበይ ተሓዋዊስክስ ሓዊስክለይ ተዋሒጥልክ ተምርር ስመይ ዝድንጎጠ ሳነይ ባዕለይ። ሻዊ ደሓን ዶ? ሰላም፣ ከመይ ውዒልና? ጽቡቕ፣ ኣምላኽ ይመስገን። መጀመርታ ብሽመይን ብሽም ተኸታተልትን ዕድመ ኣኽቢርካ ስለ ዝመጽኻ ከመስግነካ ደሊ። ኣነ እውን የመስግን። ሶ ቅድሚ ናብቲኤን ኣውፅኤን ዘለኹ ሕቶታት ምእታውናሲ ብዛዕባ ነብስኻ ገለ ክትብለና ነዞም ተኸታተልቲ። ከምዚ ሕጂ ተራኺብናዮ ዘለና ግጥሚ ምሱጥ እየ፣ ናይ ግጥሚ ብፍላይ ከዓ ናይ ሊሪክስ ናይ ሕደማ ንሱ ከዓ ፅሕፍ ደስ ኢሉና ከዓ ዝሰርሖ ማለት እዩ። ነዊሕ እዋን ክሰርሕ ፀኒሐ፣ ስቲል ከዓ ከምኡ ኣለና ማለት እዩ። ኣብ ግጥሚ። ኣብ ግጥሚ ናይ ደርፊ። ሽምካ ደኣ ኣላልያቶም ኢልካ ዲኻ? ኣላሊኽኒ ኢለ እየ ኣነ ደኣ። ያው ሽመይ ከምቲ ዝበልክዮ ሽሻይ ሽመንዲ ይበሃል። ፓሽን እዩ ንዓይ ኣርት። ብስሩዕ ትምህርቲ ዝወሰድክዎ የለን። ከም ፓሽን ግን ኣብ ምፅሓፍ፣ ኣብቲ ስነ ፅሑፍ፣ ብፍላይ ክጅምር ከለኹ ድማ ንንባብ ዝኸውን ግጥሚ ጀሚሩ። ኣብ ገለ እዋን ከዓኒ ሽፍት እንዳገበርኩ ናብቲ ናይ ሕደማ ምፅሓፍ እንዳዘንበልኩ ገለ ክኸይድ ፀኒሐ ማለት እዩ። ሕጂ ከዓ ምሉእ ብምሉእ እሰርሓሉ ማለት እዩ። ካልእ ተወሳኺ እንታይ ኣሎ? ናይ ግጥሚ ደራፊ፣ ናይ ደርፊ ገጣማይ ናይ ከዓ ደርፊ ማለት ግጥምታት ትሰርሕ ማለት እዩ። ጽቡቕ፣ ሽሻይ። እሞ ኣነ ሕጂ በትን ብዙሕ ስራሓትካ ዘይኮንኩ ናይ ሓንቲ ስራሕ ሕቶታት ሒዘ እየ መፅየ ዘለኹ። እዛ ኣብ ቀረባ እዋን ተዘርግሐት ናይ ቆርጫጭ ኣይተኻእለን ትብል ደርፊ ንስኻ ኢኻ ግጥሚ ሂብካዮ። ሶ ኣፍታ ናትካ ግጥሚ ኣትየ ኢኻ ሕቶታት ክሓተካ። ኦኬ። ቁርብተ እየን ኣጆኻ። ጸገም የለን። ቀዳመይቲ፣ ግጥሚ ናይ ኣይተኻእለን ትብል ጣዕሚ ዜማ ካብ ምንታይ ተበጊስካ ኢኻ ሰሪሕካ? ኣሰራርሓኣ መጀመርያ ኣነ እቲ ሜሎዲ እየ ተቐቢለዮ። ሜሎዲ ተቐቢለዮ። ሕጂ መብዛሕትኡ እዋን ክንሰርሕ ከለና፣ እቲ ደራፊ ናቱ ሓሳብ ኣለዎ። ከምዚ ሜሎዲ ኣላትኒ እሞ ኣብዚኣስ እንታይ ግጥሚ ትሰኽዓላ ብለካ ወይ ድማ ብኣንጻሩ ማለት እዩ። ሕጂ መብዛሕትኡ እዋን ግን ምስ ቆርጫጭ፣ እቲ ሜሎዲ ይቕበሎ እሞ፣ ከምዚ ሓሳብ ሓሲበ ኣለኹ ይብለኒ። ድሕሪኡ ንዕኡ ዝበቅዕ ግጥሚ ከዓ ክንጽሕፍ ንፍትን ማለት እዩ። ሕጂ እዚኣ ስራሕ እዚኣ እታ ሜሎዲ ነዊሕ እያ ጸኒሓ። ነዊሕ እያ ጸኒሓ። ምናልባት ጽቡቕ ጌርና ኣይሓዝናያን፣ ግን ጸኒሓ እያ እታ ሜሎዲ። ከም ሜሎዲ ሒዝናያ ኣለና ኣብ ርእስና። ንዓ ዝኸውን ግጥሚ ግን ብልክዕ ኣይወሰናን ኣየበልናን። ጸኒሓ ጸኒሓ ድሕራያ ዝኾነ ሓደ እዋን ክትስራሕ ኣለዋ ስለ ዝተባህለ፣ ኦኬ ንግበራ። ሕጂ እታ ሓሳብ ቆርጫጭ እዩ ዘምጽኣ። ኦኬ። እቲ ብዛዕባ ኣብ ፍቑራት፣ ኣብ ሰብ ሓዳር በሎም፣ ኣብ ዘይተመርዓዉ ፍቑራት ገለስ እቲ ጭቕጭቕሲ ብዙሕ ግዜ ኣሎ እሞ፣ ብዛዕባኡ እንታይ ክንብል ንኽእል እዩ እቲ መበገሲ ሓሳብ። ብኸምኡ እያ ተሰሪሓ። ኦኬ። ሶ እቲ ሜሎዲስ ናይ ክስታይ ዓይነት እዩ ምሽ ዶ? ምስ ደሳዕስዕ ነገር እዩ። ከምዚ ምስቲ ንምንታይ መፂልካ እቲ ናይ ምጭቕጫቕ ከተእትዎ ኣብቲ ሜሎዲስ ከመይ ገይሩ መፂልካ? ላይክ መብዛሕትኡ ኣብ ናይ ጓይላ ሳዕስዒት ገለስ ምሽ ናይ ሓጎስ ገለ ኢኻ ትገብር። ንምንታይ ኣብቲ ሜሎዲ እዚ ከምዚ ዓይነት ግጥሚ ከተእትዎ? ጽብቕቲ ሕቶ። መጀመርያ እቲ ሜሎዲ ፈትየዮ ምሽ? ዳሕራይ ብዛዕባ ጭቕጭቕ ገለ ነገር ክንብል ምስ ደለና፣ ከም እቲ ካራክተር እየ ኣብ ሓንጎለይ ክሰርሖ ፈቲነ ማለት እዩ። ባይ ዘ ወይ፣ እቲ ካራክተር ነብሱ እዩ ዝገልጽ። ዝኾነ ነገር ክነግር ኣይፍትንን እዩ፣ ንዓይ ማለት እዩ። ንዓይ ሕጂ ከምዚዩ ከም ዝግበሩ ከም ዝገለ ዝብል ካራክተር ኣይኮነን። ግን ነብሱ ይገልጽ። መሐጎሲ ኢልክዮ እቲ ዜማ ወይ መሳዕስዒ ገለ ኢልክዮ። ንዓይ ከዓኒ ከምቲ ጽሒፈዮ ዘለኹ ከምኡ ኮይኑ ተሰሚዐኒ። ከምዚ መደንገጽ ኮይኑ ስምዓኒ ብገሊኡ ክጅምር ከሎ ብል እዩ ፍቕረይ እቲ ዝናተይ ባህረይስ እንታይ ዓይነት እዩ ወደይ ገለ ኢሉ እዩ ምሽ ጅምር። ኦፍ ኮርስ እቲ ግጥሚ ደኣ እቲ ዜማ። ከምኡ ኢሉ ይጅምር ገለ። ሕጂ እቶም ሕውስዋስ ስምዒታት እቲ ሳይኮ ሜክኣፕ ሓንጎሉ ናይቲ ካራክተር ኢኻ ተቐምጦ ትፍትን ማለት እዩ። ከመይ ይሓስብ፣ እንታይ ይስምዖ፣ እንታይ ይብል፣ እንታይ ኢሉ ምገለጾ ገለ ኢልካ ንሱ እዩ ሽዑ ተኣኪቡ እቲ ግጥሚ ዝኸውን ወይ እቲ ሊሪክስ ዝኸውን። ስለዚ ንዓይ ኣብቲ ግጥሚ እውን ከም ዘሎ ገለ እኮ ኣለዎ ገለ ከዓ ይብሎ፣ ከፍኩሶ ከዓ ፍትን እዩ። እቲ ጭቕጭቕሲ ብደረቑ ይሕዞን እዩ ምሽ፣ ከፍኩሶ ፍትን። ኣስተብሂልኪ ዶ ኣለኺ ከምዚ ደ ምስ ተባኣስና ከማን ከምዚ ንገብር ገለ ከዓ ኢሉ ከዓ እታ ደስ ትብሎ እታ ኣብኣ ዘላ መቐረት ከዓ ተብለ፣ ንሳ እውን ናይ ሓጎስ ስምዒት እያ ምሽ። ዝተዘባረቐ ስምዒታት እዩ። ዝተዘባረቐ ስምዒታት ዘለዎ እዩ ምሽ እቲ ካራክተር። እሞ ሕጂስ ኣብዚኣ ከለኹ መብዛሕትኡ ፊድባክ ድመፀ ብፍላይ ናይ ኣዋልድ ናይ ደቂ ኣንስትዮ ድመፀ ሲ እቲ ወዲ ከም ዝበልካዮ የብላ ምሽ፣ ይጭቕጭቃ ይበኣሳ ባዕሉ ገዲፍዋ ይኸይድ ምሽ፣ ሽዑ ከዓ ነብሱ የበሳጩ ገለ ባዕሉ ድገበሮ፣ ሽዑ ከዓ ተመሊሱ ይቕሬታ ይብላ ይምለሳ ገለ ከምዚ ኣይ ክትከይድ ኣይ ክትመፅእ እዩ ዝገብራ። እዚ ሕጂስ ናይ ናርሲሲስት ባህሪ ወይ ከዓ ከምዚ ኣብቲ መጀመርታ ግጥሚ ድበልካዮስ ዋላ ንዑ ይርድኦ እንታይ ይኸውን ኣለኹ ኣነስ ኣይርድአንን እዩ ገለ እዩ ድብላ። ሎማዓንቲ ሕጉስ ይፀንሕ ፅባሕ ይኹር ገለ ምሽ ዶ ከማን እንድያ ደላ ኣብታ ግጥሚ። ዝተዘባረቐ ስምዒት ዘለዎ። ከምዚ ናይ ባይፖላር ነገር ገለ። ሕጅስ ልክዕ እሱ እዩ ማለት እዩ። ኣብታ ክሊፕ ንሪኦ ዘለና ናብታ ግጥሚ ድሓሰብካዮን ሲ ናይ ናርሲሲስት ባህሪ ኣለዎ ኢልካ ትሓስብ? ኣነ ብኻልእ ምገለጽክዎ። ስለምንታይ ክደርቀና እዩ እንድሕር ደኣ ናርሲሲስት ኢልናዮ፣ ዲፋይን ክንገብሮ እንድሕር ፈቲና ክደርቀና እዩ። ንዓይ ይደርቀኒ። ከምታ ግጥሚ ድሓሰብካያ እስከ ንገረኒ። ንዓይ እቲ ካራክተር ምሽ ተሳኢልኒ ኣሎ ክፅሕፎ ከለኹ ሽዑ ከምዚ ኣይብልን እዩ፣ ከምዚ እዩ ኣይብልን እዩ። ግን ንሕናቶም ንሪኦ ንሰምዖ ግን ንሪኦ ንሰምዖ እቲ ዝተዘባረቐ ስምዒቱስ ተርእዮ ማለት እዩ። ሕጂ ዓንተወይ እንታይ ኢለክስ እቲ ሳይኮ ሜክኣፕ ናይ ሓንጎሉ፣ እቲ ብሓንጎሉ ዘሎ ፀወታታት፣ እቲ ብሓንጎሉ ዘሎ ስምዒታት ገለ ከርኢ እየ ዝፍትን ማለት እዩ። ስለዚ ናርሲስት ድዩ ገለ ፅቡቅ ነገር ናይ ኣርቲ ከዓ ንሱ እንድዩ። ንስኻ ትሰርሖ እሞ ሽዑ ሰባት ናቶም ርእይቶ ህብሉ። ኣነ ብከምዚ ወሲደ እየ ይብለካ፣ ኣነ ብከምዚ ወሲደ እየ፣ እቲ ሓደ ከዓ ካልእ ይብለካ። ንዓይ ግን ይደርቀኒ፣ ዲፋይን ገብሮ ከዓ ኣይክእልን ብዘይቀልዓለም። ከምዚ እዩ ናርሲስት እዩ ከምዚ እዩ ክትብሎስ ትኽእል። ጥራይ ይኹን ከምዚ ከምዚ ኣሎ ትብል ምሽ፣ ሽዑ ሰብ ነናቱ ክወስድ ተብሎ። ብልክዕ መሊሰልክ ደ መለስኩልክን ኣይፈልጥን፣ ግን ነፃ እዩ ንዓይ ኣብ ሓንጎለይ ነፃ እዩ እቲ ካራክተር ማለት ናፅነት ማለት እዩ። እቲ ባህሪኡ ባዕሉ ይገልፅ ንነብሱ፣ ባዕሉ ጣዕስኡ ገልፅ፣ ባዕሉ ሕመቑ ገልፅ፣ ባዕሉ ገለ። ሽዑ እቲ ሰማዓይ ገለ ከዓ ተን ስእልታት ኣቀናቢሩ ናቱ ስእሊ ወስድ ማለት ሓደ ሙሉእ ስእሊ ሕዝ ከምኡ እዩ ንዓይ ዝርዳእ። ደሓን ኣብዚኣ ድቕፅላ ሕቶታት ኣለዋኒ ናብአን ክመልሰካ። ካልኣይቲ ሕቶይ ቀንዲ መልእኽቲ ናይ ኣይተኻእለን እንታይ እያ? ናይ ብሓቂ ክነግረኪ ኣይተኻእለን መልእኽቲ ዝበሃል ሓሲበ ኣይፈልጥን። እንታይ ይዛረብ ኣለኻ? ብፍፁም መልእኽቲ ዋይ ዋይ ንምንታይ መልእኽቲ የብል? መልእኽትስ መምህርካ ምህረካ፣ መልእኽተኛ መልእኽቱ የብፅሕ ገለምሽ። ኣብ ኣርት ብሓፈሻ እውን ኣብ ኣርት መልእኽቲ ተሕልፍን ኢኻ፣ ንእግረ መንገድኻ ተመሓላልፎን እቲ ፅባቐ ማለት እዩ። እዚ ናተይ ኣጠማምታ እዩ። ኦኬ፣ ጌጋ እዩ ማለተይ ወይ ከምኡ የለን ማለተይ ኣይኮንኩን። ኣብ ኣይተኻእለን መልእኽቲ ከሕልፍ ኣይሓሰብኩን ከም ኩሉ ካልእ ዝሰርሖ ማለት እዩ። ግን ከርኢ ደሊ፣ እቲ ዓለም ከርኢ ደሊ፣ እቲኣ ቴማ ከርእያ ደሊ፣ እቲ ካራክተር ከርእዮ ደሊ። እዚ ሰብ እዚ ከም ዝበልናዮ ዝተዘባረቐ ስምዒት ኣለዎ። ሓንሳብ የንፀርፅረላ፣ ሓንሳብ ኣንፀርፂርላ ማዕፆ ገም ኣቢሉ ከይዱስ ልቦ ከዓ ምሽት ትብል ገለ ከምቲ ብቲ ግጥሚ ተፃሒፉ ዘሎ። ሕጂ እቲኦም ረቀቕቲ ስምዒታት ናይዚ ካራክተር ከርእዮም ምፍታን እዩ እቲ ናተይ ስራሕ ነይሩ ማለት እዩ። ሕጂ መልእኽቲ ንእግረ መንገድኻ ምናልባት ከም መልእኽቲ ትወስዶም ነገራት ኣለዉ። ኣብቲኣ ሕጂ ይብል እዩ እንታይ መቐረት ግዲ እዩ ጭቕጭቕ ናይ ፍቕሪ ገለገለ ኢልካስ ክትገልፆ ትኽእል ኢኻ ምናልባት። ግን ንሱ ኣነ ኣይኮንኩን ዝብሎ ከማን ንሱ እቲ ካራክተር እዩ ዝብሎ። በቃ እቲ ካራክተር ከምኡ ኢሉ ይሓስብ። ኣብ መወዳእቱ ገለ ኣሎ እምበር ገለ ኢሉ እውን እኮ መልሲ ዝሰኣነሉ ነገር ብገለ ኣሎ ገለ ኢሉስ ይሽፍና እዩ። ኣብ መወዳእታ ድማ ይብል መቐረት ናይ ፍቕሪ ይመስለኒ ገለ ከምኡ ዝብል ኣሎ ምሽ። ስለዚ መልእኽቲ ከሕልፍ ኢለ ኣይሓሰብኩን። ግን እፈልጥ ኢኻ art for the sake of art ንሱ ይመርፅ ኣነ። ንእግረ መንገዱ ግን መልእኽቲ ከም ዘሕልፍ ከዓ ርድኣኒ ከም ሰበይ ማለት እዩ። ሓደ ግዜ እንታይ ኣዘኪርካ መሲልካ ምስ ፋዘር ኮሜዲ ንርኢ ነርና ሲ ሕጂ ርኢና ርኢና ኮሜዲ ማራ እዩ ደስተማቕር ፋዘር ብፍላይ ናይ ኤርትራ ገለ ማለት እዩ። ሕጂ እንዳረኣና ብጣዕሚ እሱ ኢንጆይ ይገብሮ ነይሩ ንዓይ ከዓ የስሓቐኒ። ሽዑ ርኢና ርኢና እንታይ ሕጂ መልእኽቲ ኣለዎ እዚ እንታይ ተማሂርና ማለት እዩ ካብዚ ገለ ኢለዮ። ሽዑ ምስሓቕ ንሰብ ማለት እኮ ዓቢ ነገር እዩ ኢሉኒ። መልእኽቲ ይሃሉ ይሃሉ ኣነ ስሒቐ ንስኺ ከዓ ክስሕቕ ኢልክ ምሻሎ ተረዲእክ ዘይኮነስ እቲ ዝገብርዎ ዘለዉ ጀስተር ድዩ ወይ ገለስ ከስሕቐኪ እዩ ዝግብኦ። መልእኽቲ ናይ ደመሓላለፍካ ኣይኮነን። ኮሜዲ ተኮይኑ መስሓቕ ተወዲኣ ከምዚ ከመሓላልፍ ኣለዎ ትምህርቲ ክምህር ኣለዎ ገለ ኢልክስ ኣይትሕሰብ ኢልኒ። ሕጂ ደርፊ ከዓስ ኩሉ ግዜ ትምህርቲ ከም ኢንተርቴይመንት እዩ ምሽዶ ንኢንተርቴይመንት ዝበሃል ኣሎ ኣሎ ከዓ ከምዚ ናይ ቀደም ከዓ ከምዚ ናይ ቃልሲ ገለ ምሽ ዝደርፍዎ ነይሮም ኣሎ። ኤኒወይስ መልእኽቲ ከተመሓላልፉ ድግብኦ ንኢንተርቴይመንት ተባሂሉ ዝስራሕ ከዓ ሶ ይሰማማዕ ማለት እዩ። እዛ መልእኽቲ የብላን ዝበልካያስ ከማንቲ ኮነ ኢልካ መልእኽቲ ከተመሓላልፍካ ትገብሮ ነገር ኣሎ። እቲ ቦታ፣ እቲ ሓሳብካ፣ እቲ ዕላማኻ፣ እቲ ገለ ይውስኖ ማለት እዩ። ሓንቲ ሓሳብ ክትመፀኒ ፀኒሓ፣ ፅቡቕ ተኸዲንካ ትኸይድ፣ ትወፅእ ካብ ገዛኻ፣ ንዓኻ ፅቡቕ ምኽዳን እዩ። ንዓኻ ደስ ዝብለካ ስምዒት ምፍጣር እዩ። ንዓኻ ማች ዝገብር ክዳውንቲ ጌርካ ምኻድ እዩ። ምናልባት ኣብቲ እንዳ ሻሂ ጥቓኻ ዘሎ ኮፍ ኢሉ ዝረኣየካ ግን ዋው ከመይ እዚ ወዲ ዝካደኑ ወይ እዛ ጓል ኣከዳድና ኢሉስ ኣብ ሓንጎሉስ መልእኽቲ ተቐቢሉስ ስኢሉ ብሓንጎሉ ኦኬ ከምዚኣን ከምዚኣን ከምዚኣ ከምዛ ናይ ዝወዲ ይብል እዩ። ምሽ ክፅቡቕ ኣከዳድና ርኢናስ ካልእ መዓልቲ ክትገዝእ ከለካ ክዳንሲ እቲ ብሓንጎልካ ዝተሳእለ ነገር ተብሎ ሕጂ ንሱ መልእኽቲ ወሲዱ ኣሎ። እቲ ካብ ገዝኡ ተኸዳዲኑ ዝወፀ ግን ኣይሓሰባን ከምኡ። ኣይሓሰባን ንሱ ንዑ ኢሉ እዩ። ከምኡ ዓይነት ከዓ ኮይና ትስማዓኒ ማለት እዩ። ፅቡቅ ሓሳብ እዩ። ፅብቕቲ ኤግዛምፕል እንድሕር ኮይና ማለት እዩ። ኖ ኖ ይሰማማዕ ብዛ ናትካ ፖይንት። ሶ ኣብ መበል ራብዓይን ሓምሻይን ማይ ቤት ናይታ ግጥሚ ሲ ፅርፅር ዳበለ ማዕፆ ገም ዳበለ ገለ እዩ ድኸይድ። ሽዑ ከዓ እንታይ ይብል ኣብቲ ግጥሚ ከ እንታይ ይብል ብኣኽን ንዓኽን ተቐይመ ዘይክእሎ እዩ ድብላ። ባዕሉ እዩ ደቂማ ደሎ ባዕሉ እዩ ወላ ሓንቲ ገበረትን ንሳፍቲ። ደሓር ከዓ እንታይ ኣሎ መሲልካ ሻወይ ምሽ ብኣውድዮ ምስ ሰማዕኻዮ ባዕልኻ ኣብ ርእስኻ ትስእሎ ነገር ኣሎ። ሕጂ ንዓና እንታይ ድመስለና ነይሩ ንሳ ኮርያቶ ገጭገጭ ድብል ደሎ እሞ ንዓኽ ዝተቐይመልክስ ኣይክእሎን እየ በቃ ገለ ድብላ ደሎ። ሽዑ ብቪጅዋል ኮይኑ ምስ መፀካ ከዓ ካልእ ስእሊ ይኾነካ። ሶ ንሳ ድያ ክትቅየመሉ ድግብኣ ወይስ ንሱ እዩ ኣይቅየመክን እየ ኣብ ላፍቲ ግጥምስ ክቕየመክስ ዓቕሚ የብለይ ይብል። ሕጂ ከመይ ጌርካ ማች ጌርካዮ ምስቲ ግጥሚ ምስቲ ቪጅዋል ደሎን ሲ ከመይ ኢሉ ማች ኮይኑ ኣሎ? ኦኬ ሕጂ ኣነ ብታ ግጥሚ ሳይድ ዶ ክዛረብ ይሓይሽ ዶ? እዋ እቲ ቪጅዋል ነገር እቲ ናይ ስእሊ ነገር ገለ መብዛሕትኡ እዋን እቶም ንዑ ዝሰርሑ ከምቲ ናቶም ስእሊ ገይሮም እዮም ዘቕርብዎ። ብዛዕባ ዕሙቕ ኢለ ክዛረብ ኣይክእልን ባዕለይ ስለ ዘይሰራሕክዎ ማለት እዩ። እቲ ናይ ግጥሚ ግን ክዛረብ እንድሕር ኮይነ ኣብታ ክሓርቕ ከሎ ንዑ ቁኑዕ ድዩ ቁኑዕን ተጋግያ ድያ ኣይተጋገየትን ኣብታ ክሓርቕ ከሎ ከም ዝኾነ ሰብ ማለት እዩ ተጋግያ ወይ ተበዲለ ወይ ተሃስየ ወይ ገለ ትብል ስምዒት ትስምዖ እያ። ብኡ እዩ ከዓ ፀርፀር ዝብል እኮ። ሕጂ ኩልና ምስ ዝኾነ ሰባት ክንበኣስ ከለናስ ኣብታ ቀዳመይቲ ስምዒት ሲ ተሃስየ ኣለኹ፣ ተበዲለ ኣለኹ፣ ተወፂዐ ኣለኹ ስምዒት እያ ተሕርቐካ፣ ተነድረካ፣ ተባእሰካ ገለገለ። ኣብዛ ስምዒት እዚኣ ኣሎ ምሽ ተቐይመ ኣይክእሎን እየ ክብላ ከሎ ይሓርቕ እየ ደኣ እምበር ከምዚ ካብ ልበይ ከዓስ ሕሊን ዝብለሉ ነገር ገለስ ኣይኮነን። ኣለኒ ማለት ኣይኮነን። ኣፍቅራ እኮ እዩ። ኣፍቅራ እዩ። ተዘየፍቅራ መቸም ከምዚ ኢሉ ባዕሉ እውን ልቡ ግልፅ ኣቢሉ እዩ ምነገራን ምሽ? ኣነስ ጥዑይ ድየ ገለ መለ ዝባህረይሲ መትሓዚ ዶ ስኢንኩሉ ገለስ ኣይምበላን ነይሩ። ምስኪን ከዓ እኮ እዩ ምሽ? ስለዚ ብኣኽን እንታይ እያ ትብል ነይራ? ግጥምኻ ጠፊእካ። ባይዘወይ ከምዚ ሸምዲደ ይወፀን እየ እኮ። ሓንሳብ ምፅሓፍ ኮስ ብኡ እዩ ዝኸይድ። ብኣኽን ንዓኽን ተቐይመ ዘይክእሎ። እዋ። ብኣኣ ክቕየም ኣይክእልን እዩ። ወይ ከምኡ ኢሉ እዩ ዝኣምን ንሱ። ብጣዕሚ እየ ዘፍቅራ። ገለ ሓሪቑ በግበግ ክብል ይኽእል እዩ። ጠራዕራዕ ክብል ይኽእል እዩ። ግን ከምዚ ተቐይሙ ገለ እዚኣ ከርእየ ገለ መለ ኢሉ ኣብ ኩርምቱ ዝሕዞ ወይ ገለ ኣይኮነን። ሕጂ ንሳ ንክገልፅ ኢሉ እዩ ሓደ ከምኡ ዝብል። ካልኣይ ድማ ክትቅየም እንተኮይና ንሳ እያ ክትቅየም ዝግባኣ በዚ ዝገብሮ ዘሎ ጠባይ ከምቲ ዝበልክዮ። ግን ከዓ ኣድሚት ትገብር ኣሎ። ጌግኡስ ከዓ ይእመን ኣሎ። ጌግኡ ንዝተኣመነ እንታይ ትብሎ? ቅበሎ ጥራይ ዘላ። ዝኾነ ሰብ ካልኣይ ዕድል ፍቀዶ እየ ምሽ? ኩሉ ግዜ ካልኣይ ዕድል። እሳ ከዓ ከምኡ ኮይና ትርድኦ ግዲ ኮይና ከዓ ተፍቅሮ ግዲ ኮይና ከዓ ትቕበሎ እያ። ከምኡ ኢሎም ከዓ ይቕፅሉ ኣለዉ። እቲ ጭቕጭቅ ከዓ ኣይተርፈን። ዋላ ኣፍታ ክብለካ እንደበልኩ ኣብቲ ናይ መወዳእታ ናይታ ግጥሚ እዚ ጭቕጭቕ መቋሲቲ መሳይንቲ ፍቕሪ ዶ ክንብሎ ገለ እዩ ድብላ። ሕጂ ጭቕጭቕ ተበዚሑ ጋፕ እንዳፈጠረ እዩ ድመፅእ ምሽ ዶ? ብፍላይ ብሓደ ሰብ እንድሕር ደኣ ኮይኑ ከዓ ከምዚ ትብሎ ዘለኻ ኣብታ ግጥምስ እሱ እዩ ሞር ኣት ፎልት ደሎ ንሱ እዩ ምሽ ዶ? እሱ እዩ ዝበኣስ ዋላ ምስ ነብሱ ዝበኣስ ገለ። ጭቕጭቕ ተበዚሑስ ንፍቕሪ ፅቡቕ ኢልካ ፅቡቕ ዶ ይኸውን? ሕጂ ንሱ እውን መልሲ ገይሩ ገለ ኣይኮነ ሓቲቱ እዩ ምሽ ወዲእዋ። ማሲ መቋሰይቲ ፍቕሪ ዶ ክንብሎ ገለ ኢልዋ። ድዩ ኸ? ማለት ጭቕጭቕ ኣብ ኖርማል ኣእምሮ ጭቕጭቕ ጥዑም ኣይኮነን። ከምቲ ዝበልክዮ እውን ኣብ ገለ ፖይንት እውን ክፈላልየካን ናብ ዘይተደልየ ነገራት እውን ክወስደካ ክእል እዩ። እዚ ግን ከም ሰብ ኮይና ክንዛረብ ከለና ኢና። ኣብታ ስምዒት እቲኣ፣ በታ ስምዒት እቲኣ ክንግዛእ ከለና፣ በታ ናይ ሕርቃን፣ በታ ናይ ባእሲ ስምዒት ብኣ ክንግዛእ ከለና፣ ገለ ግን ሓንቲ ዝኾነት ነገር ኣጋጢማስ፣ እቲ ሓደ ሓርቕ፣ ንሳ ትሓርቕ፣ ንሱ ይሓርቕ፣ ገለ ኣብኣ ግን ሓሲብካ ተብሎ ገለ ነገር ስለ ዘይኮነ፣ ናይ ስምዒት ጉዳይ ስለ ዝኾነ፣ እዚ እዩ ክትብሎ ኣይትኽእልን ኢኻ። ሕጂ እንታይ ንምባል እየስ፣ ጭቕጭቕ መቋሲቲ ፍቕሪ ዶ ክንብሎ ኢሉስ ሓቲቱ እዩ ዝሓልፍ። ሕጂ ተረዲኣትኒ ከምኣ ምስ በልካ። እወ፣ እምበር ከም ኖርማል መፈላለዩ እዩ። ከም ኖርማል ጭቕጭቕ ጥዑም ኣይኮነን። ግን ከዓ ደቂ ሰባት ከዓ ከምኡ ኢና ንነብር ምሽ? እናተጨቃጨቕና። ትበኣስ፣ ትዕረቕ፣ ትረሓሓቕ፣ ትቀራረብ፣ ገለገለ። ስለዚ ኖርማል ፍንው ኣቢሉ እዩ ዝገድፎ ማለት እዩ። እዛ ደርፍስ ብዛ ግጥምስ ብሕቶ ዳርጋ ሕቶ እያ። ከምዛ ዝበልክያ እቲ ኦዲየንስ ባዕሉ ፎሎው ኣፕ ይግበር ኢልካ ኢኻ ገዲፍካያ ዘለኻ። ዋላ እውን ኣብቲ ኣብ ማእኸል ዝብሎ ገለ ኣሎ እምበር ገለ ገለ ኢሉ ዘብሎ እውን እኮ ንሱ እውን ባዕሉ መልሲ ዘይረኸበሉ ሕቶታት እዩ። ምሽ? ሕጂ ሼር ንገብሮም ከዓ ኢና። ኩልና ሰማዕቲ ሼር ንገብሮም ኢና እቶም ስምዒታት እዮም። ኤቭሪ ህይወትና፣ ኤቭሪ ስቴፕ፣ ኤቭሪ ስምዒታትና ገለ ሕቶ፣ ኤቭሪ መልሲ ገለ እንዳተረኽበ ዝኽየድ ኣይኮነን። ሓደ ሓደ እዋን ጀስት ሊቭ፣ ጀስት ትቕፅል፣ ጀስት በቃ ትቕፅል ሰኢልካ ገለ። ሶ ህዝብስ ከምታ ንስኻ ዝሓሰብካያ ተረዲእዋ ኣሎ ከምዚ ክትብለኒ ዝፀናሕካ ተኮይኑ፣ እታ ግጥሚ ሕቶ እያ ንባዕላ። ሶ እቲ ሰብ እንዳመለሳ ወይ እቲ ሰብ ከም ተረዳእቶ እንዳተርጎማ ክኸይድ ገደፍካያ ኮይና እያ ትስማዓኒ። ሶ ህዝብስ ከምታ ንስኻ ዝሓሰብካያ ክርዳኣልካ ኣይኮንካን ደሊኻ ዘለኻ። ምሽ ዶ? ኣበሃላይ ተረዲእካኒ? እወ፣ ሕጂ ህዝቢ ከመይ ይርዳኣለይ ናቱ ጉዳይ። ከምኡ እንዲ። ኣነ ከመይ ይብሎ ናተይ ስራሕ ክኸውን ማለት እዩ። እሺ፣ ህዝቢ ተረዲእዎ ደሎስ ከምቲ ንስኻ ዝሓሰብካዮ ዶ ኮይኑልካ? ኦኬ፣ ፅብቕቲ ሕቶ። ክሳብ ሕጂ በቲ ዝመፀኒ ፊድባክ ገለመለ፣ ሕጂ ገሊኡ ጀስት ፅቡቕ እብለካ፣ ገሊኡ ዕሙቕ ዝበለ ርእይቶ እህበካ፣ ገሊኡ ኖርማል እውን ስቕ ኢሉ ሰሚዑ ከም ኖርማል እውን የብለካ እዩ። ክሳብ ሕጂ ፖዚቲቭ ጥራይ እቲ ዘሎ እንታይ ዝበሃል። ሓንቲ ጓል ኣብነት ንክኾነና፣ ሓንቲ ጓል እንታይ ኢላትንስ፣ "I wish እተን ደቂ ኣንስትዮና ከምዚ ከማይሲ" ኢላትኒ። ንሰን እውን ከምዚ ወዲ ዓይነት ካራክተር ከም ዘለዎ እንተዝፈልጣ። እዚ እቲ ባይ ዘ ወይ እቲ ካራክተር ሲ ወዲ ተባዕታይ ስለ ዝኾነ ኣብዚኣ እቲ ድምፂ ናይ ወዲ ተባዕታይ እዩ፣ እቲ ካራክተር ወዲ ተባዕታይ እዩ። ክሳብ ኣብቲ ቪድዮ ዝረአ እውን ወዲ ተባዕታይ ኮይኑ እዩ እምበር ጓል እንተትነብርከ ከምኡ ኣዋልድ የለዋ እንዴ? ኣለዋ። ማለት ምሕራቕሲ ካብ ወዲ የብሉ ካብ ጓል የብሉ። እዚ ከምዚ ዓይነት ባህሪ ዘለዎ ካራክተር ሲ ወዲ ኣይብል ጓል ኣይብል። ከምኡ ዓይነት ኣዋልድ ኣለዋ እንዶ? ኣፀልል ኣብልኦ ነቲ ሰብ። ዓርከን በዓል ሓዳረን ግን ከዓ የፍቅረኦ ገለ፣ ዋይ ኣነስ እንታይ ገይርን ኣቢለዮ ገለ ይብላ ነው። ሕጂ ከምኡ ዓይነት ርእይቶ ዝሃበትኒ ሰብ ኣላ። ደስ ኢሉኒ ከዓ፣ which is ሓቂ ዘረባ ኣነ ሰባት ከመይ ይሓስብዎ ከመይ ክወስድዎ እዮም ገለ ኢለ ሓሲበ ኣይፈልጥን ብዘይቀልዓለም። ግን ከምኡ ዓይነት በዛ ኣንግል እዚኣ እውን ርእየ ኣይፈልጥን። ክትፀሓፍ ከላ ዋላ ድሕሪኡ ገለ ከምዚ ገለ ኢለ ኣይሓሰብኩላን። ግን ነቲ ካራክተር ወዲ ተባዕታይ ጓል ኣንስተይቲ ገይራ ወሲዳስ፣ እቲ ካራክተር ሲ ወዲ ተባዕታይን ጓል ኣንስተይትን ሼር ዝገብርዎ ወይ ክረአ ዝኽእል ኣብ ክልቲኡ ፆታ ክረአ ዝኽእል እዩ ገለ ኢላ ምባላ ደስ ኢሉኒ። ብዛዕባ እቲ ቀንዲ ሕቶ ግን እቲኦም ሰማዕትስ ከምቲ ዝደለኻዮ ዶ ሪኦሞ ገለ፣ ድፍረት ከይከውን እምበር እወ ብል። ኣረጋጊፀ ዝፈልጣ ግን ኣንተ ወይ መጀመርያ ዝበልኩኺ ንዓይ ኣገዳሲ ዝነበረ እቲ ኣብ ሓንጎል ናይቲ ካራክተር ከመይ እዩ እቲ ሓሳባት፣ እቲ ሕርቃን፣ እቲ ገለ ከመይ ይተኣሳሰሩ ገለ መለ ንሱ ንምርኣይ ጥራይ እዩ ነይሩ ናተይ ሓሳብ። ንዑ ኮፍ ከብሎ ደሊ ነይረ። ቃላት ክረኽበሉ ኣለኒ። ኣብ ልክዕ ቃል፣ ኣብ ልክዕ ቦትኡ፣ ብልክዕ ኣደማምፃ፣ ብልክዕ ሙዚቃ ክወፅእ ንሱ ጥራይ ነይሩ እቲ ስርሐይ። ዝተዓወትኩሉ ከዓ መስለኒ። ናይ ብሓቂ እዋ። ግን ኣብዚኣ ናይ እዚኣ ጓል ዝበለታሲ እዚ ኣዋልድሲ ብባህሪና ማለት እዩ፣ ብባህሪና ጭቕጭቕቲ ገለ ኢና። ዴለ የኾሬና ኣምፃ ኣቢልና ጭቕጭቕቲ በቃ ስኢልና ከምኡ ኢና ኖ። ሕጅስ ኣብ ናይ ወዲ ሳይድ ክኸውን ከሎ ይኸብድ። ናህናስ ኔቸር ነገር እዩ ከምኡ ኢሉ እየ ድሓስብ። ኣይመስለካ? ኣብ ናይ ወዲ ግን ጨቕጨቃ ክኸውን ከሎ ካብ ዜሮ ተላዒሉ ክበኣሰካ ከሎ ገለ መለሱ ምስ ናይ ሜንታሊ ከማን ተተሓሕዞ። ጓል ግን እታ ጓልሲ ማሲ ኩሉ ሻዕ ኣብ ኤቭሪደይ ላይፍ ናህናስ ከምኡ ኢና። ቴሌፎን ተቐበልካን ኢልካ ትበኣስ፣ ቴክስት ዘይመለስካ ኢልካ ትበኣስ፣ ገለ ምሽ ዶ መንገዲ ከምዚ ጌርካን ኢልካ ትበኣስ። እቲ ምጭቕጫቕሲ ናይ ባህርና እዩ። ሞር ኣብ ወዲ ክኸውን ከሎ እምበር እቲ ኣቴንሽንሲ ኣብ ወዲ ክኸውን ከሎ ይኸብድ ወይ? ክኸውን ይኽእል እዩ። ብዙሕ ኣነ ይደፍራን እዚኣ ዝበልክያ። ማለት ኣሎ ገሊኡ እዋንስ ንወስዶ ሕጆም ዝበልክዮ ምሳኺ ክሰማማዕ እኽእል እየ። መብዛሕትኡ እዋን ደቂ ኣንስትዮ ይጭቕጨቓ። ካብ 10 ፍቑራት ገለሲ ኣምፂእኻ ፅምዲ ፅምዲ ገለስ እተን ደቂ ኣንስትዮ ዶ ኣበይ ኣለኻ፣ ምስ መን ኣለኻ፣ ከመይ ኣለኻ ይብላ፣ ዋላስ ደቂ ተባዕትዮ ትብለኒ እዎ ምሳኺ ክሰማማዕ እየ። እተን ደቂ ኣንስትዮ ዝበዝሐ እዋን ከዓ ንብል ደቂ ተባዕትዮ ከዓ ንብል ጨቕጨቓት እምበር ሓደ ሓደ እዋን እውን ሓሪቅካ ገለ ኣብ ምስ ዓርከይ ኣለኹ ገለ ትብል እያ። ከምኡ እንድሕር ኮይንካ ሓቂ ክለኸ ግን ኩልና ሰባት ኢና። እታ ጓል ኣንስተይቲ እቲ ወዲ ተባዕታይ ሰባት እዮም። ደቂ ተባዕትዮ ንገልፆ ንኸውን ኣለዎ እንዶ ደቂ ተባዕትዮስ ኣበይ ኣለኺ፣ በየን ከድኪ፣ ስለምንታይ፣ መሓዛኺ ድዩ፣ ቤተሰብኪ ድዩ፣ ወዲ ሓወቦኺ ድዩ ዝብሉስ ኣለዉ እንዶ። ሕጂ ናይ ማለት ፆታ ኣይፈልን። ፆታ ኣይፈልን እዩ። ፆታ ኣይፈልን እዩ። ኣብ ስራሕ ግን ክትመፅእ ከለኻ በቲ ናይ ተባዕታይ ድምፂ ጌርካ ተውፅኦ። ጓል ኣንስተይቲ ተትነብር እታ ነዚ ሙዚቃ ትሰርሕ ሰብ ከዓኒ ብጓል ኣንስተይቲ ምወፀ ማለት እዩ። ሕጅስ ምናልባት እቲ ፅኑሕ ኣብ ሓንጎልና ዝፀንሐ ናይ መረዳእታ ናይ ጭቕጭቕሲ ብጓል ኣንስተይቲ ጥራይ ዝብል ምናልባት ንዑ እውን ቁርብተይ ተንኪፋቶ ትኸውን። ተንኪፋቶ ትኸውን። ወዲ ተባዕታይ እውን ኣሎ ጨቅጫቃ። ኣሎ ኣሎ። እዚ ካራክተር ከምኡ እዩ። ጨቅጫቃ እዩ ምሽ? ባዕሉ ይሓርቕ፣ ባዕሉ ዝሕል፣ ይምለስ። ገለ ፅቡቕ ባላንስ ከነትሕዞስ ፅቡቕ ነይሩ መስለኒ። ካብዛ ዝበልካያ፣ ካብዛ ናይዛ ጓል ርእይቶ ጥራይ ደስ ዝበለትካ ወይ ካብ ኮመንት ድዩ ወይ ፐርሰናሊ መፂኦም ብዛዕባ እዛ ስራሕ እዚኣ ዝተዛረቡኻ ካልእ ጥዑም ርእይቶ ወይ ከዓኒ ከምዚ እንታይ እሞ ዝግስጥ ድዩ ዝበሃል ወይ ከምዚ ኣስተኻኽላ ዝበሃል ርእይቶ መፂካ እንተኾይኑስ ነግረኒ። እወ መዓት እዩ፣ ሓቂ ዘረባ መዓት እዩ። ሕጂ መብዛሕትኡ ከምቲ ኣብ ብዙሕ እዋን ዘጋጥም ፅቡቕ ገለ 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 እዩ ዝብለካ። ግን ኣሎ ኣብ ገሊኡ ከዓ ዕሙቕ ኢሎም ኣብቲ ግጥሙ ገለ ይዛረቡ። ንባዕላ እዚኣ ርእይቶ እዚኣ ሕጂ እዛ ናይ ናርሲስት ገለ ትብል ንሳ ንባዕላ ሓንቲ ነጥቢ እያ። ከምኡ መዓት ኣሎ ግን ናይታ ጓል ግዲ ኣብ ሓንጎለይ ምፅእ ኢልንስ ንሳ ጥራይ ነጊረካ ማለት እዩ። እምበር ኣሎ። ናይ መወዳእታ ሕቶ ሓንቲ እያ ተሪፋትና። እቲ ኣብ ቪድዮ ክሊፕ ዘሎ ገፀ ባህርን ኣብታ ግጥሚ ዘሎን ከመይ ምቅርራባት? ጀነራላይዝ ጌርካ ተንኪፍናዮም ዲና ብዘን ዝፀንሓ ሕቶታት ግን ጀነራላይዝ ጌርናስ ፅሙቕ ኣቢልናስ ኣብታ ክሊፕ ዘሎን ኣብቲ ግጥሚ ዝሰራሕካዮን ሲ እንታይ ምቅርራባት ኣለዎ? ዝገርመኪ ብዙሕ እዋን ሕጂ ደርፊ ክንሰርሕ ከለና ሕጂ ኣሎ ኣብ ናትና ናይ ስነ ጥበብ እንታይ ዝበሃል እቲ ግጥሚ ባዕልኻ ስለ ዝፀሓፍካዮስ ኣብቲ ክሊፕሲ ርእይቶኻ ክትበና ከማን ርእይቶኻ ክትበና ኣይኮነን ኣብኡስ እንታይ ገለ ፖይንትስ ትበና ገለ ብሉካ። ሕጂ ኣነ ከዓ ይብል ኣመና ኣፍቃሪ ናፅነት እንደ ይብሎም ኣነ እቲ ናተይ ስራሕ ወዲአ ኣለኹ። እቲ ካሜራማን ናቱ ስራሕ ንሳ እያ። ተገልቢጡ ድዩ ክስእላ ብላዕሊ ድዩ ክስእላ ገለ እቲ ዳይሬክተር ከም ድላዩ ዓይነት ስእሊ ከውፅእ ነፃ ክገድፎም ፍትን ማለት እዩ። ብዘይ ቀልዓለም ከዓ ኖ ኖ ኖ ኣውፅኡኒ ይብሎም። እቲ ግጥሚ ተፃሒፉ ኣሎ ነቲ ትግርኛ መቸም ብትግርኛ ክትርጉማልኩም ኣየድልየኩምን እዩ፣ ርዳእኩም እዩ። ሕጂ ብናፅነት ነቲ ዳይሬክተር ዝተሳእሎ ነገር ኣብ ሓንጎሉ ዝተሳእሎ ነገር ይግበሮ ይብል። ነፃ እዩ ዝገድፎም ማለት እዩ። ሕጂ ብዛ ናይ ኣይተኻእለን ከም ሰበይ የርእያ። ኦፍኮርስ ተስፋ ኣለም ኮንታክት ገይሩኒ እዩ። ከምዚ ኢልና ንስእል ኣለና ይከታተሎ ነይረ እየ። ንስእል ኣለና ከምዚ ንገብር ኣለና ከምዚ ንገብር ኣለና ገለ ንሱ እውን እቲ ሓሳበይ ሼር ገብሮ እዩ ብዙሕ እዋን። በቃ እቲ ዳይሬክተርስ ናቱ ዝኣዘናትዋ ከዓ የምፅእ ናቱ ዛንታ ከዓ የርእየና። መበገሲ ኣለዎ ብዛዕባ እዚኣ ስራሕ እዩ ክስእል ዳይሬክት ክገብር ግን ናቱ ከዓ የርእየና ተባሂሉ የብል ማለት እዩ። ብዙሕ እዋን ኣብቲ ግጥሚ ግዲ ኮንሰንትሬት ዝገብር ኮይነ ከዓ ዘይርብሸኒ እቲ ዋላ ሕማቕ ተኮይኑ ግን ኣብዚኣ ናይ ኣይተኻእለን ንዓይ እኹል እዩ ባህላይ ንዓይ እኹል እዩ ባህላይ። ኣዕሚቐ ከዓኒ ኣስተንቲነ እዚኣስ ከምዚ ምኾነት እዚኣ ከምዚ ምኾነት ከዓ ኣይበልኩን ኣይፈተንኩን እውን ግን ንዓይ እኹል እዩ። ገሊፅዎ ዘይምግዳስ ከይመስል ተገድሰኒ እታ ግጥሚ ንሳ እንድያ ናተይ ዕዮ ነይራ ምሽ ናተይ ስራሕ ነይራ ንዓኣ ኣብኣ ከዓ እቲ ሳይኮ ሜክኣፕ ናይቲ ካራክተር ንሳ ጥራይ ነይራ እታ እንታይ ዝበሃለ እቲ ድምፃዊ ናቱ እጃም ኣለዎ ናቱ ግደ ኣለዎ እቲ ካሜራማን ናቱ ኣለዎ እቲ ዘያማይ ናቱ ኣለዎ እቲ ገጣማይ ናቱ ኣለዎ ገለ ከከምኡ ብኸምኡ እየ ዝሪኣ። እታ ሕቶስ ሕጅስ ነቶም ዝረኣይዋ ዝሰምዕዋ ንዕኦም እያ ዝያዳ ትግብኦም መስለኒ። ብድምፂ ዝሰማዕኩሞ ሲ ምስ ስእሊ ከመይ ተሳኒልኩም ዶ? እምበር ኢድ ኣይነበረን ኣብቲ ስእሊ ነፃ ከዓ እየ ዝገድፎም። ሻሓወይ እዚአን እየን ነይረን እተን ሕቶታተይ። ተረፍ ኣሎ ኣነ ክዛረቦ ድደሊ ትብሎ ተለካ ክትዛረብ ትኽእል ኢኻ። መጀመርያ ንዓኹም የመስግነኩም። ፅቡቕ ፃንሒት ፀኒሑ ብኣይ ወገን። ንተስፋ ኣለም ቆርጫጭ ከዓ ምስኡ ምስራሕ ደስ ዝብለኒ። ኣብዚኣ ስራሕ እዚኣ ከም ኩሉ ካልኦት ስራሓት ከዓኒ ናይ ብሓቂ ይደኽመሉ እዩ ይፅዕረሉ እዩ ገለ ቴንኪዩ ክብሎ ክእል ከም መሳርሕተይ ግቡእ ይመስለኒ ምሽ? ንሕና ዋላ ቴንኪዩ ብሽመይን ብሽም ሴዶ ኢንተርቴይመንት ተኸታተልትን ቴንኪዩ። ባይ ዘ ወይ ምስ ቆርጫጭ ከዓ ኣለኒ ክረኽቦ እየ። ብዙሕ ስራሓት ኢኹም ሰሪሕኩም ምስኡ ዋላ ብጀካ ኣይተኻእለን ሰን ጥራይና ጠቒስናየን ግን ብዙሕ ስራሓት ከም ዝሰራሕኩም ንፈልጥ ኢና። ሶ ምስኦም ዘረባ ኣለኒ፣ ምስ ሰብካ ክትሰምዖ ኢኻ። ግን ንዕኡ ትብሎ ቴንኪዩ ኢልካዮ እንዲኻ፣ ግን ስቲል ንዕኡ ትብሎ ሕቶታት ተለካ ንዓይ ከዓ ሓግዘኒ። ኣብ ሕቶታትስ የብለይን። ኣንተ ሓግዘኒ ግዳ። ናይ ብልቢ። ምስጋና ጥራይ። ዋ ቴንኪዩ፣ ንፉዕ እዩ ብስርሑ፣ ይፅዕረሉ እዩ፣ ይደኽመሉ እዩ ገለ። ስለዚ ቴንኪዩ ክትብሎ ከዓ ንዝፀዓረ ሰብ። ሶ እዚኣ ትመስል ናይ ሎማዓንቲ ትሕዝቶና ምስ ሽሻይ ዝገበርናዮ ቃለ መጠይቕ ነዚ ይመስል። ቃለ መጠይቕ እኳ ኣይኮነን፣ ሕቶታት ንበለን። እዛ መደብ እዚኣ ከምቲ ብቐዳማይ ዝበልናኩም መደብ ሕብርታትና እያ ትበሃል። ወትሩ ሰንበት እትዳሎ መደብ እያ፣ ኣብ ሴዶ ኢንተርቴይመንት ትዝርጋሕ ማለት እዩ። ኔክስት ዊክ ብኻልእ ጋሻ ስጋዕ ንምለሰኩም። ሰላም ቅነ።